شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. بسم الله الرحمن الرحيم. الحمد لله رب العالمين، وأصلي وأسلم على عبده ورسوله محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ ኣላህ ጀለ ወዓላ ኣብ ቁርኣን፣ ነቢ ሰለላሁ ዐለይሂ ወሰለም ኣብ ኣሓዲት፣ ንኣሕዋትና ደቂ ኣንስትዮ ልክዕ ከምዚ ንወዲ ተባዕትዮ እተዋህበ ሕቁቕ ካምል ሓቂ ሙሉእ፣ ከምኡ ገይሩ ረቡና ስብሓንሁ ወተዓላ ንዘን ኣሕዋትና ደቂ ኣንስትዮ ሂብወን። ንዚ ኸኣ ነቢና ሰለላሁ ዐለይሂ ወሰለም ኣብ ሓዲት ኢሎሙና፣ እተን ደቂ ኣንስትዮ እንታይ እየን ኢሎም? ፍርቂ ናይ ሰብኡት እየን ኢሎም፣ ወይ ድማ ናይ ደቂ ተባዕትዮ እዮም ኢሎሙና ነቢና ሰለላሁ ዐለይሂ ወሰለም። እዚ ሓቂ እዚ ስለ ዝረኣና፣ ንኣሕዋትና ወይ ድማ ንኣሓትና ደቂ ኣንስትዮ ፍሉይ መደብ ጌርናለን ኣለና። እዚ መደብ እዚ ንኣሕዋትና ወይ ድማ ንኣሓትና ዝብል ሽም ሂብና ተበጊስና ኣለና ብሓውሊላሂ ስብሓንሁ ወተዓላ። እዚ ሒዝናዮ ዘለና ብዛዕባ ናይ ደቂ ኣንስትዮ ፍሉይ ንዓኣተን ዝምልከት ኣብ እስልምና ዝወረደ፣ ቅድሚ እስልምና እንታይ ነይረን ዘን ደቂ ኣንስትዮ እዚኣተን፣ ኣብ እዋን እቲ ጃሂልያ፣ እስልምና ቅድሚ ምምጽኡ ኣብቲ እዋን እቲ ዝግበር ዝነበረ ብዛዕባ እዚ ኩሉ፣ ከምኡ እውን ገለ ገለ ደንብታት ደቂ ኣንስትዮ ንዕአን ዝምልከት ክንዛረበሉ ኢና ኣብዚ መደብና እዚ ሒዝናዮ ዘለና ብሓውሊላሂ ስብሓንሁ ወተዓላ። መጀመርያ መደብና ምስ ሸኽናና ሼኽ ኣሕመድ ኸሊፋ ክንጅምር ኢና። ብኡ ቀጺልና ድማ ምስቶም ካልኦት ኣሕዋትና መሻይኽና ብኣኣቶም ድማ ክንቅጽል ኢና፣ ብኡ ክንድምድም ኢና ብሓውሊላሂ ስብሓንሁ ወተዓላ። ኣቐዲመ ንሸኽናና ሼኽ ኣሕመድ ኸሊፋ ሰላምታይ የብጽሓሉ፣ እስላማዊ ሰላምታይ። ኣሰላሙ ዓለይኩም ወረሕመቱላሂ ወበረካቱ ሼኽ ኣሕመድ። وعليكم السلام ورحمة الله وبركاته أخي العزيز شيخ محمد عبدو، بارك الله فيك وجزاك الله خير. الله يبارك فيك ሼኽና። ሎማዓንቲ ብዛዕባ ኣሓትና ደቂ ኣንስትዮ፣ ከምኡ እዩ ዝበሃል፣ ኣሓትና እዩ ዝበሃል። ኣሓትና ዝበሃል። ኣሓትና ደቂ ኣንስትዮ ብዛዕባአን ኢና ብዙሕ ክንዛረብ እንሻላ ስብሓንሁ ወተዓላ። እዚ መደብ እዚ ኩሉ ሻዕ ምናልባት ደቂ ኣንስትዮ እንታይ ይብላ፣ ንስኻትኩም ትዝንብሉ ኢኹም ናብቶም ደቂ ተባዕትዮ፣ ብዛዕባና ወላ ሓንቲ ትዛረብዎ ነገር የለን ትብሉ። ላኪን እዚ ሕጂ ሒዝናዮ ዘለና መደብ ነዊሕ መደብ እዩ። ክሳብ 24 ክፋል ኣቢሉ ይበጽሕ። ብምሉእ እዚ ብዛዕባ ደቂ ኣንስትዮ ክንዛረብ ኢና። መጀመርያ እዘን ደቂ ኣንስትዮ እዚኣተን እቲ ኣገዳስነት ናተን ስለ ዝረኣናዮ፣ ካብቲ መጀመርያ ፍጥረት ናተን ክንጅምር ኢና ሸኽና። الله يجزاك خير، بارك الله فيك. እታ ቀዳመይቲ ፍጥረት ናይ ደቂ ኣንስትዮ ረቢ ስብሓንሁ ወተዓላ ዝፈጠራ መን እያ? بسم الله الرحمن الرحيم. الحمد لله رب العالمين، وصلى الله على سيد المرسلين نبينا محمد وعلى آله وأصحابه أجمعين. أما بعد. طبعا መጀመርያ ኣደ፣ መጀመርያ ጓል ኣንስተይቲ ሓዋእ እያ፣ زوجة آدم عليه السلام. عليه الصلاة والسلام. እወ። ብድሕሪኡ ኣላህ ስብሓነሁ ወተዓላ እንታይ ኢሉና? يقول الله سبحانه وتعالى: يا أيها الناس اتقوا ربكم الذي خلقكم من نفس واحدة. واحدة وخلق منها زوجها وبث منهما رجالا كثيرا. فالله سبحانه وتعالى ንኹሎም ደቂ ሰባት ብመጀመርያ ንረቢ ክፈርሑ፣ ንረቢ ክግዝኡ ይገልጸልና ኣሎ ኣብዚ ቁርኣን እዚ። ብድሕሪኡ እቲ ክእለት ናቱ ንደቂ ሰባት ካበይ ከም ተፈጥሩ፣ ካብ ሓንቲ ነፍስ፣ ካብ ሓንቲ ነፍሲ ከም ተፈጥሩ፣ ወሁወ ኣደም ዓለይሂ ሰላም፣ ካብ ኣደም ኩሉ ሰብ ከም ተፈጥረ ገልጸልና ኣሎ ኣብዛ ኣያ እዚኣ። ብድሕሪኡ እውን ካብታ ነፍሲ፣ እታ ሓንቲ ነፍሲ ዝኸለቓ ረቢ ስብሓነ ወተዓላ፣ ካብኣ ድማ ሓዋ ዓለይሂ ሰላም ከም ዝኸለቐ ኣላህ ስብሓነ ወተዓላ ኣብዚ ገልጸልና ኣሎ። ኣብ ኒሃየት ኣያ ረቢ ስብሓነ ወተዓላ ኸዓ እንታይ ይብለና? ኩሎም ሰብኡትን ኣንስትን ካብዚኣ ሓንቲ ነፍሲ ኣደም ዓለይሂ ሰላም ከም ተኸልቁ ይገልጸልና ኣሎ። ስለዚ መጀመርታ ዝተፈጥረ ኣደም ምዃኑ፣ ብድሕሪኡ እውን ካብ ኣቦና ኣደም ሓዋእ ከም ዝተፈጥረት፣ ካብ ኣደምን ሓዋእን ከኣ ኩሉ ሰብኣይን ሰበይትን ብምሉኡ ካብኦም ከም ተፈጥረ ኣብዛ ኣያ እዚኣ ይገልጸልና ኣላህ ስብሓነሁ ወተዓላ። ኣላሁ ኣክበር። ኣላህ ይጀዛክ ኸይር። ኢዘን ልክዕ እታ ዝበልዋ ነቢ ዓለይሂ ሰላቱ ወሰላም፣ ሕጂ ረቡና ስብሓነሁ ወተዓላ ንኣቡና ኣደም ፈጢርዎ። ኣፈጣጥራ ናቱ ጠብዓን ሕጂ ናይ ደቂ ተባዕትዮ ኣይንዛረብን ኢና፣ ግን መጀመርያ ስለ ዝኾነ ብዛዕባኡ ክንዛረብ ኣሳሲ። ኣሳሲ ስለ ዝኾነ። ኣቡና ኣደም ምስ ተፈጠረ ካብኡ እሙና ሓዋ ወፅያ። ሕጂ ንዚኦም ከዓ ነቢ ዓለይሂ ሰላቱ ወሰላም ሓታ ኣብቲ ኩሉ እቲ ኩነታት ከማን ካብ ፍጥረት ጀሚርካ ክሳብ እቲ ሕቁቅ ማለት እዩ። ኢነመ ኒሳእ ሸቃኢቁ ሪጃል ኢሎም ነቢ ዓለይሂ ሰላቱ ወሰላም። እዚኤን ከምዚ እዛ ሓባ ናይ ተምሪ እንድሕር ደኣ ሪናያ መፈላለይት ኣለዋ። ኣብ ክልተ እንድሕር ደኣ መቒልካያ ክልቲኤን ምስ ጠርነፍካየን ሓንቲ ትኸውን ማለት እዩ። ሕጂ እተን ደቂ ኣንስትዮ ሲ ሸቃኢቅ ናይ ሪጃል እየን። ፍርቂ ናቱ እያ ማለት እያ እታ ጓል። ኣኪድ። ወደሊል ኣረሱል ዓለይሂ ሰላቱ ወሰላም እንታይ ኢሎም? እስተውሱ ብኒሳኢ ኸይራን ኢሎም። ፈኢነሁነ ኹሊቅነ ምን ኤሽ? ምን ኣዳልዕ። ያኒ እስተውሱ ብኒሳእ ፈኢነ ልመርአ ኹሊቀት ምን ኣዳልዕ ወኢነ ኣዕወጀ ሸይ ፊ ዳልዕ ኣዕላህ ኢሎም ረሱል ዓለይሂ ሰላቱ ወሰላም። ሕጂ እንታይ የረድኣካ እዚ? ጓል ኣንስተይቲ ካብ ኣቡና ኣደም ክትፍጠር እንከላ፣ ኣላህ ስብሓነ ወተዓላ ክፈጥራ እንከሎ ንሓዋእ ማለት እዩ። ካብ ኣቡና ኣደም ፈጢርዋ። እሞ ኸዓ ካብ ጸጋማይ መሰንገለ። መሰንገለ ሕጂ እንድሕር ርኢናዮ ጎባጥ እዩ። እዚ ጎባጥ መሰንገለ እዚ እቲ ላዕለዋይ ድማ ዝጎበጠ፣ ዝያዳ ዝጎበጠ እዩ። ስለዚ ካብኡ ከም ተፈጠረ ድማ ረሱል ዓለይሂ ሰላቱ ወሰላም ይገልጹልና ኣብዚ ሓዲስ ናይ ረሱል ዓን ጠሪቅ ኣቡ ሁሬራ ዝመጸና ማለት እዩ። እዚ ኸዓ እንታይ የርእየና መሲልካ ኣኺ ኣልዓዚዝ ኣቡ ዓብድራሕማን? ኣላሁ ስብሓነ ወተዓላ የኽልቁ ማ የሻእ። ኣላህ ስብሓነ ወተዓላ ኸለቀ ኣደም ምን ኤሽ? ምን ቱራብ። ብደይ ኣቦ ብዘይ ኣደ ኸሊቕዎ ንኣደም ዓለይሂ ሰላም። ንሓዋእ ከኣ ካብ ምንታይ ኸሊቕዋ? ካብ ኣደም ኸሊቕዋ፣ ካብ ሰብኣይ ኸሊቕዋ ብዘይ ኣደ። ፈላሁ ስብሓነ ወተዓላ ብኩን ፈየኩን እዩ እቲ ናቱ ኣምር ኩሉ። ስለዚ እዚ ኸኣ እንታይ የረጋግጸልና ማለት እዩ? ክሳብ ክንደይ ኣላህ ስብሓነ ወተዓላ ክኢላ ምዃኑ፣ ካልኣይ ነቶም ባሮቱ ንኹሎም ደቂ ሰባት ንዓኣቶም መበቆሎ እቲ ፍጥረት ናቶም ካብ ምንታይ ምዃኑ ይገልጸሎም ኣሎ ኣላህ ስብሓነ ወተዓላ። ስለዚ እቲ ዝደልዮ ረቢ ስብሓነ ወተዓላ ንዕኡ ክነምልኾ እዩ፣ ንዕኡ ክንግዝኦ፣ በቲ ዝደልዮ፣ በቲ ትእዛዝ ናቱ ክንፍጽም፣ ካብቲ ዝኸልከለና ክንክልከል። ስለዚ ብመበቆሉ ናህና ካብ ምንታይ ከም ምዃኑ መሰረት ወቲ ክእለት ናቱ ኣላህ ስብሓነ ወተዓላ ኣብዚ ይገልጸልና ኣሎ ማለት እዩ። ከምኡ እውን ረቢ ስብሓነ ወተዓላ ንነቢላህ ዒሳ ዓለይሂ ሰላም ካብ ምንታይ ኸሊቕዎ? ካብ ኣደ ኸሊቕዎ። ካብ ኣደ ክኸልቆ እንከሎ ብደይ ሰብኣይ። እዚ ሳልሳይ ማለት እዩ። ጠይብ፣ ሸኽ እስላም ኢብኒ ተይሚያ እንታይ ይብል? ኩሎም ደቂ ሰባት ካብ ሰብኣይን ሰበይትን ተፈጢሮም። ኩልና ካብ ሰብኣይን ሰበይትን ተፈጢርና። ሓቀይ? ጠይብ። ንኣደምን ንሓዋን ከኣ፣ ናይ ኣደምን ሓዋን ምፍጣር ካብ ናይ ዒሳ ምፍጣር እቲ ዘገረመ ዘደንቕ እዩ። ምኽንያቱ ንሓዋ ካብ ምንታይ ፈጢርዎ? ካብ ሰበይቲ፣ ካብ ከብዳ፣ ካብ ማህፀና ፈጢርዎ። ላኪን ብዘይ ሰብኣይ ፈጢርዎ። ወሃዛ ክእለት ናይ ረቢ ስብሓን ወተዓላ ብደቂቕ፣ ያኒ ብኩን ፈየኩን ድላዩ ማሻእ ይፈጥር ከም ምዃኑ ይረዳኣና። ብድሕሪ ኢሎም ካብ ነቢላህ ዒሳ፣ ሕጂ ነቢላህ ዒሳ ብጣዕሚ እዩ ሰብ ዝግረም ብደይ ኣቦ ከም ተፈጠረ። ምኽንያቱ ኩሎም ደቂ ሰባት ካብ ምንታይ ተፈጢሮም? ካብ ኣቦን ካብ ኣደን ተፈጢሮም። ብዘይ ኣቦ ዒሳ ምስ ተፈጥረ፣ ሓታ ኣብቲ ቆም ናቱ ነበሩ ደጃ ገይሮም ንመርየም ክሳብ ኣማራሲሖማ፣ ነስኣል ላህ ልዓፍወ ወልዓፍያ ወህያ ጣህራ። ፈሊዛሊክ ኣኺ ልዓዚዝ፣ ኣብ ማህፀን ክፈጥር እንከሎ ኣላህ ስብሓን ወተዓላ ናይ ጓል ኣንስተይቲ ብክእለት ናይ ረቢ ስብሓን ወተዓላ፣ እዚ ብዙሕ ዘገርም ኣይኮነን፣ ከምቲ ናይ ሓዋን ናይ ኣደምን ዓለይሂ ሰላም። እብኒ ተይሚያ ከምኡ ይብል ኣሎ። ብድሕሪኡ እውን እንታይ ኢሉ መሲሉካ? ካብ ናይ ሓዋ ከኣ፣ ጠብዓን ሓዋ ኣይኮነን ወይ ሃዋ ኣይኮነን ሽማ፣ ሓዋ። ሓዋ ከኣ ኣላህ ስብሓን ወተዓላ ካብ ሰብኣይ ፈጢርዋ፣ ካብ ማህፀን ኣይኮነን፣ ካብ ጸጋማይ፣ እንደገና ካብቲ ጎባጥ መሰንገለ ፈጢርዋ። ወሃዚ ቁድረት ላህ ስብሓን ወተዓላ፣ ብኩን ፈየኩን ይኸልቕ ኣላህ ስብሓን ወተዓላ። ኣብ ልዕሊኡ ርእይ፣ ካብቲ ናይ ሓዋ ዝለዓለ ደረጃ ድሓዘ፣ ኣጸቢቕና ክነስተውዕልን ዘገርምን ድማ፣ ንኣደም ካብ ምንታይ ኸሊቕዎ? ንኣደም ካብ ጭቃ ኸሊቕዎ። ካብ ጭቃ ኸሊቕዎ፣ ጭቃ ኸ ነይሩ ድዩ? ኣይነበረን። ምን ላ ሸይ ኸሊቕዎ። ምን ዓደም ኸሊቕዎ። ከማ ቃለ ኣላህ ስብሓነሁ ወተዓላ ፊ ሱረት ኣልኢንሳን፣ ሀል ኣታ ዐለ ልኢንሳን ሒኑ ምን ኣዳህሪ ለም የኩን ሸይአን መዝኩራ። ያኒ ዝዝከር ኣይኮነን ነይሩ። ሕጂ ከምዚ እቲ ኣኸላልቓ ናይ ኣላህ ስብሓነሁ ወተዓላ። ኣላሁ ኣክበር። ጠብዓን ሕጂ ኣርባዕተ መራትብ ርኢና፣ ወይ ድማ ኣርባዕተ ዓይነት ኣፈጣጥራ ርኢና። እዚ ጠብዓን ዓብዪ ነገር እዩ መልእኽቲ ዝህበና እዚ። እቲ ቀዳማይ ኣላህ ስብሓነሁ ወተዓላ ንኣቡና ኣደም ካብ ዘይነበረ ካብ ጭቃ ፈጢርዎ ስብሓነሁ ወተዓላ። ሕጂ እዚ ዓቢ ደደምም ነገር እዚ እዩ ማለት እዩ። ካብ ዘይነበረ ሰብ ወፂኡ። ቀዳማይ ደረጃ። ቀዳማይ ደረጃ። ኣላሁ ኣክበር። ብድሕሪኡ ስብሓንላህ፣ ላኪን ንሕና እቲ ጸገም ናትና እንታይ እዩ? ወይ ድማ እቲ ኣብዚ እዋንና ዘሎ ፍጥረት ሰብ፣ ደቂ ሰባት እንታይ ስለ ዝረኣየ፣ እቲ ናይ መጨረሻ ስለ ዝረኣየ፣ ነቲ ናይ ዝቐደመ ይስሕቶ እምበር፣ እቲ መጀመርያ ብተኣምር እዩ መጺኡ። መጀመርያ እሱ እዩ እቲ ኣያት ዓቢ ነገር ነይሩ። ካብ ዘይነበረ ረቡና ስብሓንሁ ወተዓላ ንኣቡና ኣደም ፈጢርዎ። ብድሕሪኡ ካብ ኣቡና ኣደም፣ ሕጂ ኣብዚ እዋን እዚ እንድሕር ደኣ ሰብኣይ ወሊዱ ወይ ድማ ካብ ሰብኣይ ተፈጢሩ እንድሕር ደኣ ኢሉ ተዘሪቡ፣ እዚ ሙምኪን ማዕከናት ዜና ናይ ዓለም ብምሉአን ሙምኪን ስራሕ ምረኸባ ነይረን። ነዊሕ ምተዛረባሉ እቲ ጉዳይ። ካብዚ ሰብኣይ እዚ ሰበይቲ ረቢ ስብሓንሁ ወተዓላ ድማ ኣውፅኡ። ግን እቲ ተኣምር ናይ ረብና ስብሓንሁ ወተዓላ፣ ከምዚ ሰበይቲ ንቆልዓ ክትወልድ እንከላ ካብ ማህፀና ትወፅእ፣ ከምኡ ገይሩ ረቢ ስብሓንሁ ወተዓላ ካብ ከብዱ የውፅኦ እነ ኣቡና ኣደም። እንታይ ደኣ ካብ ፍሉይ ኣፈጣጥራ፣ ካብ መሰንገል ናቱ፣ ከምቲ ዝበልኩሞ ሸኽ ኣሕመድ፣ ካብ ጸጋማይ መሰንገል ናቱ ማለት እዩ። እዚ ሕጂ ምናልባት መልእኽቲ ክትህቡና ድሕሪ እቲ ዘረባ ናተይ ምስ ወዳእኩ፣ እንሻ ኣላህ ተዓላ። እታ ራብዐይቲ፣ እዚ ጠቢዒ ረቡና ስብሓንሁ ወተዓላ ዝገበሮ፣ ሰብኣይን ሰበይትን ካብ ክልቲኦም፣ ካብ ማህፀን ናይዛ ጓል ኣንስተይቲ እዚኣ ፍጡር ይወፅእ ማለት እዩ። ጠብዓን ሕጂ ምናልባት መልእኽቲ ይህልወኩም ይኸውን። ምናልባት ሰብ እንታይ ይብሉ ሰባት፣ ሰብኣይ ንሰብኣይ እንተተመርዓወ ወላ ሓንቲ ሽግር የብሉን። እዚ ሙናፊ ነቲ ፊጥራ ረቢ ስብሓንሁ ወተዓላ ዝገበሮ ማለት እዩ። ጠብዓን ኣላህ የጅዛክ ኸይር፣ ባረከላሁ ፊክ። እዚ ጠብዓን ስራሕ ናይ ሸይጣን እዩ። ንኣኑ ረቢ ስብሓንሁ ወተዓላ እቲ ባህርያዊ ተፈጥሮ ሰበይትን ሰብኣይን እዚ እቲ መርዓ ኣብዚ ክፍጸም ዘለዎ ደኣ እምበር፣ ሰብኣይ ንሰብኣይ ዕምርና ሰሚዕና ኣይንፈልጥን። ወላ እውን እንተነበረ ቀደም፣ ረቢ ስብሓን ወተዓላ እንታይ ዓይነት ዓዛብ ኣውሪድሎም ንቀውም ሉጥ ንፈልጥ ኢና። ተረዲእካ? ስለዚ እዚኦም ኣብ ከምኡ ዝወድቁ ደቂ ሰባት፣ ነስኣሉላህ ኣልዓፍወ ወልዓፍያ፣ እዚኦም ኣብ ሕማቕ መገዲ ሸይጣን ኣለዉ። እቲ ኸልቃ፣ እቲ ጠቢዓ ግን ሰበይቲ ሰብኣይን፣ እዚ ልክዕ ከምቲ ቃኑን ደሎ ሪኢኻ ኣለኻ፣ ዋሕድ ዛኢድ ዋሕድ፣ ሓደ ተደምሮ ሓደ ክንደይ ይኸውን? ክልተ ነቲጃ ይህብ። ሰብኣይን ሰበይትን ተመራዕዮም ከኣ ነቲጃ የምጽኡ። ተረዲእካ? እዚ እቲ ባህርያዊ ናይ ወዲ ሰብ ኣፈጣጥራ። ካብኡ ፍልይ ዝበለ እቲ ቁድራ ናይ ረቢ ስብሓን ወተዓላ፣ ነቲ ሓደ ተደምርካዮ ሓደ ክልተ ዝመጽእ፣ ንዕኡ ናቱ ሙዕጅዛ ኣርእዩ ረቢ ስብሓን ወተዓላ እንታይ ገይሩ? ብኩን ፈየኩን ካብ መርየም ዒሳ ኸሊቑ። ሕጂ ኣላህ ስብሓን ወተዓላ እንታይ የርእየና ኣብዚ መሲሉካ? ኣፈጣጥራ ናይ ደቂ ሰባት በርባዕተ ዓይነት የርእየና። እቲ ሓደ ካብ ሰብኣይን ሰበይትን፣ ከምቲ ክንዝክሮ ዝጸናሕና። እቲ ካልኣይ ናይ ነቢላ ዒሳ ቢኩን ፈየኩን። እዚ ሕጂ ፊትና ኣምጺኡ ኣብቲ ቆም ናይቶም ዝነበሩ ኣብ ግዜ ዒሳ። ንምንታይ? ሰብኣይን ሰበይትን ተራኺቦም እዮም ውላድ ዝርከብ። ከመይ ገይሩ ውላድ ብደይ ሰብኣይ ይርከብ? ላኪን ኣላህ ስብሓን ወተዓላ ቃድር። ስብሓነሁ ወተዓላ። ከም ዝበልናዮ ካብ ማህፀን፣ በል ካብኡ ንላዕሊ እኳ ደኣ፣ ምሽ ካብ ማህፀን፣ ካብ ፍንጫሕ መሰንገለ፣ እታ ዝበልካ ሕጂ ሸቃኢቅ ሪጃል፣ ፍንጫሕ መሰንገለና እኮ እየን። ደቂ ኣንስትዮ ፍንጫሕ መሰንገለ ናይ ወዲ ተባዕታይ እየን። ስለዚ ንዓኣተን ብጽቡቕ ጌርካ ክትሕዘን፣ ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ እስተውሱ ብኒሳኢ ኸይራ። ያ ሰላም። ስለዚ እዚ ኸይር እዚ እንታይ ኢሎም፣ ብጽቡቕ ጌርካ ምሓዝ ማለት እዩ። ብጽቡቕ ጌርና ክንዲ ንሕዘን፣ ብሕማቕ ጌርና ክንሕዘን ከለና ንጋገ ኣለና። ብዙሕ ሪሳላ ኣለዎ። እቲ ዝለዓለ ደረጃ ድማ ከምዚ ዝዘከርናዮ ቀዲምና ናይ ኣቡና ኣደም ክስታይ እዩ፣ ኣፈጣጥራ እዩ። እቲ ዝዓበየ ማለት እዩ። ኣላህ ይዘከር። ሼኽና፣ ጠብዓን ሕጂ እቲ ኣፈጣጥራ ናቶም፣ ናይ ኡምና ሓዋ ክትፍጠር እንከላ፣ ኣኪድ ኣብ ኣያት፣ ኣብ ኣሓዲት ረቡና ስብሓነሁ ወተዓላ፣ ነቢ ዓለይሂ ሰላቱ ወሰላም ኣሓዲት ዘኪሮሞ፣ ገለ ገለ ካብኡ እንተ ንዝክር ጽቡቕ ነይሩ። ኣላህ ይጀዛክ ኸይር። ጠብዓን ኣላህ ስብሓነሁ ወተዓላ፣ ያዕኒ፣ ንደቂ ሰባት፣ ንኡምና ሓዋ፣ ንኣደም፣ ንኹልና ደቂ ሰባት፣ ያዕኒ፣ ደቂ ኣንስትዮ ሰከን ከም ምዃነን ገሊጹልና። ሰከን ማለት ድማ እንታይ እዩ? ራሓት ኣልባል ትረክብ፣ ንስኻ ትሰትራ፣ ንሳ ትሰትረካ፣ ናትካ ሰከን ትኸውን፣ ማእዋ ናትካ ትኸውን ጓል ኣንስተይቲ። ያዕኒ ኣደም ክኸልቕ ከሎ ረቢ ስብሓን ወተዓላ፣ ሰበይቱ ኸዓ ካብኡ ፈጢሩ። ሰበይቱ ሰከን ለሁ። እዚ ሰከን እዚ ረቢ ስብሓን ወተዓላ ዘኪርዎ። ወደቂ ኣንስትዮ ሕጂ ናህና እንታይ እየን? ናህና መዕርፎ። ልክዕ ከምዚ ኣብ ገዛ እንድሕር ኣቲኻ፣ ኣብ ደገ ውዒልካ ገዛ ክትኣቱ ከለኻ እንታይ ዓይነት ራሓ ይስምዓካ? ገዛ ዘይብሉ ሰብ ኣብ ሻርዕ እንድሕር ዝነብር ኮይኑ እንታይ ዓይነት ሽግር ይረክብ? ብዙሕ ነገር ሽግር ይረክብ። ጓል ኣንስተይቲ እንደገና ኸ ኣብቲ ገዛ ምስ ኣተኻ ጓል ኣንስተይቲ ደላቶን ሰበይቲ ደላቶ ማለት እየ። ሰበይቲ ደይብሉን ሓደ ድዩ? ኣይኮነን። ኣይኮነን። ኣደ ደላቶን ሓፍቲ ደላቶን ሓፍቲ ደይብሉን ኣደ ደይብሉን ሓደ ኣይኮነን። ተረዲእካ? ብዝያዳ ሕጂ ጓል ኣንስተይቲ ሰበይቲ ክትህልዎ እንከላ ሰከን ትኾነላ፣ ብምሉእ እቲ ንዑ ዘድልዮ ሕብረተሰብኣዊ ሽግራት ንዑ ትዓጽወሉ ኣላ። ስለዚ ናይ ብሓቂ ጓል ኣንስተይቲ ፍርቂ ጎንኻ እያ። ሰበይቲ ደይብሉ ፍርቂ እዩ። እዛ ሰበይቲ ደይብሉ ኮይኑ ገና ኣይከመለን ማለት እዩ፣ እቲ ናቱ ራሓ። ፈሊዛሊክ እንድሕር ሪኢኻ ኩሉ ሰብ ክምርዖ ደሊ። እንድሕር ተመርዕዩ እንታይ ይረክብ? እስትቕራር፣ ራሓ ይረክብ። ስለዚ ንሳተን ሰከን ናህና እየን፣ ወንሕና እውን ንዓኣተን ሰከን ኢና። እዚ ድማ እንታይ ማለት እዩ? ራሓ ትረኽበሉ፣ ተርትሓሉ፣ እንታይ ትበሃላት ማለት እዩ። እወ፣ ሕጂ ኣላህ ስብሓነ ወተዓላ እንታይ ኢሉ? ወቁልና ያ ኣደም እስኩን ኣንተ ወዘውጁከል ጀና። ሹፍ፣ ኣላህ ስብሓነሁ ወተዓላ ክኸልቕ ከሎ ዘውጅ ኢልዎ ምስ ኸለቖ። ድሕሪኡ ኣስኩን ኣንተ ወዘውጁካ፣ ክልቲኦም፣ ንክልቲኦም ኣብ ጀና ንክቕመጡ ረቢ ስብሓነሁ ወተዓላ ኣብ ጀና ኣስፊርዎም። ተማም። ብድሕሪኡ ካብ ኩሉ ነገር ብልዑ ኢልዎም። ንክልቲኦም ድእዝዞም ዘሎ። ሕጂ ቀደም እንታይ ንሰምዕ ነርና ኣኺ ኣቡ ዓብድራሕማን? ያዕኒ ሓዋ ኣጋግያቶ ንኣደም። ኣኾሊሳቶ። ብድሕሪኡ ምስ ኾለሰቶ ኣብዛ ጎረርኡ ጠጠው ኢላ። ስለዚ ሰብኡት እሳ ግን ውሒጣታ። ከምኡ ምሽ ይበሃል? እዚ ደሊል የብሉን፣ ላ ፊ ልቁርኣን ወላ ፊ ሱና። ላኪን ኣላህ ስብሓነሁ ወተዓላ ለመን ይኻጥብና እንታይ ኢሉ? ያ ኣደም ኣስኩን ኣንተ ወዘውጁከ ልጀና። ብድሕሪኡ እንታይ ኢልዎም? ወኩሉ ሚንሃ ረገደን ሓይሱ ሽእቱማ። ካብ እቲ ዝደለኹሞ ነገር ኩሉ ኣብዛ ጀና ዘሎ ብምሉኡ ብልዑ ኢላ ካብዛ ገረብ እዚኣ። ገረብ እዚኣ ኢልዎም ረቢ ስብሓነሁ ወተዓላ። ወላህ ስብሓነሁ ወተዓላ ኣብዚ ያዕኒ ኩሉ ነገር እቲ ኒዕማ እንታይ ገይሩሎም? ነፃ ገይሩሎም ከም ድላዮም ክበልዑ። ሓንቲ ኒዕማ፣ ሓንቲ ገረብ ግን ነዚኣ ከይትቐርብዋ ኢልዎም። ንምንታይ? ኣላህ ስብሓነሁ ወተዓላ ይእዝዝ ዝደለዮ፣ ንዘይደለዮ ነገር ድማ ክኽልክለካ ዝደለዮ ድማ ይኽልክለካ። ሃዲ ምን ኣላህ ስብሓነሁ ወተዓላ ካብቲ ናቱ እንታይ ይበሃል እዩ? ክዕበ፣ ንዕኡ ኣምልኾት ትገብሮ፣ ተቐርብ ናብ ረቢ ትገብሮ ብትእዛዙን ትእዛዙ ኣብ ግብሪ ተተርጉም፣ ብድሕሪኡ ነቲ ዝኸልከለካ ድማ ትኽልከል። ላኪን ስብሓንላህ ኣሸይጣን እንታይ ገይሩ? ኣጋግይዎ። ወስወሰ ለሁማ። እወ። ኣወል ኣማላኺዕሎም። ስብሓንላህ። ሹፍ፣ እቲ ምምልኻዕ እንታይ ኢሎም ኣማላኺዕሎም? ኣላህ ስብሓነሁ ወተዓላ ካብዚኣ ኣይትብልዑ ኢሉ ዝእዝዘኩም ዘሎ እኮ ምእንቲ መለክ ከይትኾኑ፣ ነጋውስ ከይትኾኑ፣ እንደገና ኸዓ ኣብቲ ጀና ኸዓኒ ኩሉ ግዜ ነበርቲ ኮንኩም ከይትነብሩ እዩ። ከምኡ ምስ በሎም፣ ተረዲእካ ኣሎ? ኣብዚ ንዕኡ እንታይ ገይሮም? ተኣዚዞሞ ንኢብሊስ። ብድሕሪኡ ረቢ ስብሓነሁ ወተዓላ ጠብዓን ማዕስያ ተረኺቡ፣ ንዓኣቶም፣ ብኣኣቶም ማዕስያ ምስ ተረኽበ፣ ኣብ መሬት ንኽወርዱ ኣዚዙ ኣውሪድዎም፣ ያኒ ረቢ ስብሓነሁ ወተዓላ። ስብሓነሁ ወተዓላ። ተማም? ሕጂ ኣብዚ ክንርኢ እንከለና መን እዩ ተጋግዩ? ኣደም ንበይኑ ኣይኮነን ተጋግዩ። እታ ቀንዲ ኩሉ ሰብ ክፈልጣ ዘለዎ። ኣብዚኣ ተጋግየ ክልተ እዮም። ኣደምን ሓዋን። ኣላህ ስብሓነሁ ወተዓላ ዩሪድ ኣን ዩዕበድ። ሕክማ ኣሎ ረቢ ስብሓነሁ ወተዓላ ዝደለዮ። ኣብ መሬት ኣውሪድዎም፣ ኣብ መሬት ምስ ኣውረዶም፣ ብመጀመርያ ሕፍረቶም ኣይረኣዩን እዮም ነይሮም፣ ሕፍረቶም ሪኦም። ብሕፍረቶም ምስ ተረኣዩ ድማ ካብቲ ቆጽሊ ገይሮም ሸፊኖም ሕፍረቶም። ክተሓፋፈሩ ጀሚሮም። ቀደም ከምኡ ኣይነበረን። ኣይነበረን፣ እወ። ብድሕሪኡ ኣብ መሬት ኣውሪዶም ረቢ ስብሓነሁ ወተዓላ፣ ያዓኒ እንታይ ክኾኑ? በቲ ትእዛዝ ረቢ ገይሮም ክኸዱ፣ ዳሕራይ ክፋረዩ። ብድሕሪኡ እንታይ ረቢ ስብሓነሁ ወተዓላ እንታይ ፈጢሩ? ጀናን ጀሃነምን ፈጢሩ። ነቶም ተኣዘዝዎ ንጀና ይኣትዉ፣ ነቶም ዘይተኣዘዙ ድማ ናብ ሓዊ ጀሃነም። ነስኣል ላህ ልዓፍወ ወልዓፍያ። ወልዓፍያ። ጀዛኩሙላሁ ኸይራ። ኣቡና ኣደም ዱዓ ገይሩ፣ በቲ ረቢ ስብሓነሁ ወተዓላ ዘልሃሞ፣ ብኡ ዱዓ ገይሩ ከዓኒ፣ ረቢ ስብሓነሁ ወተዓላ ኸዓ ቀፊሩሉ። ኣላሁ ኣክበር። اللهم إني ظلمت نفسي فاغفر ظلما كثيرا. نعم. ربنا ظلمنا أنفسنا فإن لم تغفر لنا وترحمنا لنكونن من الخاسرين. نعم. ሕጂ ክልቲኦም እዮም ኣብዚ ኣጸቢዕና፣ ምኽንያቱ الدليل من القرآن። صحيح. الله سبحانه وتعالى يقول هكذا። الله أكبر. ካብዚ ናይ ቀደም ኣረኣእያ ናይ ሓዋ ከምዚ ገይራ ኢልና ነተህማ ነዴና ሓዋ ክንጥንቀቕ ኣለና። جزاك الله خير. طبعا ብምሉኡ እቲ እሙና ሓዋ ከመይ ገይራ ከም ተፈጠረት ብዝያዳ ደሊናዮ ነርና። ላኪን እቲ ክብረት ናይ ደቂ ኣንስትዮ ንኸብል ኢልና ሕጂ ብኣኣ ጀሚርና ማለት እዩ። ብፍጥረት ናይ ሓዋ ቁሩብ እንታይ ዝበሃል ሂንት ወሲድና ናታ ማለት እዩ። جزاك الله خير። እንሻላ ግዜ እንድሕር ዳኣ ተረኺቡ ዝያዳ ክትገልጸልና ኢኻ ሸኽና። بارك الله فيك። ክቡራት ተዓዘብቲ፣ መደብና ናይ ሎማዓንቲ ኣብዚ ክወዳእ እዩ እንሻ ኣላህ ተዓላ። ቀጻሊ እዩ እዚ ሒዝናዮ ዘለና ናይ ኣሕዋትና ወይ ድማ ናይ ኣሓትና፣ ኣነ ናብ ኣሕዋትና ጥራሕ እየ ዝብል ዘለኹ፣ ናይ ኣሓትና ፕሮግራም ሒዝናዮ ዘለና ቀጻሊ እዩ ብሓውሊላህ ስብሓነሁ ወተዓላ። ኣብቲ ድመጽእ ክንራኸብ ምስ ሸኽና ሸኽ ኣሕመድ ብኢዝኒላህ ስብሓነሁ ወተዓላ ብሰላም። ክሳብ ሽዑ፣ ኣሰላሙ ዓለይኩም ወረሕመቱላሂ ወበረካቱሁ። شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.